እዚ ቤተ ክርስቲያን እዙይ ለሃነ ጽዎ ኣቦና ብፁዕ ኣባታችን ዳንኤል እዮም። ካብኡ መልኣክ እግዚኣብሔር ነገናሞ ይስመፁ እዩ የማና ኢዶም ሃሰስ ኢድዎ ናይ ቅዱስ ገብርኤል ቤተ ክርስቲያን ለሃነ ጽክዎ እኒኦ እሞ ንዓ ኸዚ ድማ ነ ስና ዓመረቐለ ኢሎም የርእዎ ወይ መዓልቲ ወይ ቀን እንዴታ ልቀን ዋልክ ወር ተባሂሉ መቼ ወቕየን ተባሂሉ ተቐሚጡ እኒኦ ካ ስሙ ሻዕ ኸዚ ብዙሕ ታሪክ ዘሎ ናይ ናሃፀ ዮሃንስ ናናሃፀ ብኢደ ማርያም ወርቂ መስቀል እኒሆ ዝኾና መኻናት ነገር ካብ ውድድ ኣበየን ሃማሒፀና ዘይተኸፍተ ነገር ለኣተን ንኸፍት እኒኦ ንወር መነኮሳት እውን ሞቶም ሞይቶም ንስደት ዘይኸዱ ኸይዶም ንሕና ግን ኣብዚ መቼ ምናዩ ሞንከል እዚ ቤተ ክርስቲያን እዙይ ለሃነፅዎ ኣቦና ብፁዕ ኣባታችን ዳንኤል እዮም። መጀመርያ መወለድ ሃገሮም ኣብ ኣዲስ ኣበባ ኮይኑ ክፍል ሃገር ሃረር ይበሃል። ካብ ኣቦኦም ስብትያኖስ ካብ ኣዲኦም መስቀል እበያ ይበሃሉ። ምስ ተወለዱ ብፅቡቃት ተዓባብያ ወለዶም ኣዕብዮምዎም ኣምሂሮምዎም መፅሓፍ ቅዱስ ብሉይና ሃዲስ ኣምሂሮምዎም ምስ ተምሃሩ ግን መልእኽ እግዚኣብሄር ከዚ ድማ ብሕል መለይቲ መፅኡ እምበር ንስኻ ዚ ክፍልካ ይኮነ ይክፍልካ ተንብየን ኣብ ትግራይ ውሽጢ ተንብየን ውሽጢ ናይ ቅዱስ ገብርኤል ቤተ ክርስትያን ዝሰርሖ ስለ ዘለካ ኣብኡ ዩ ክፍልካ እንትብል ምልክቱ ድማ እዚ ቦታ ዘይ ጫካ በረኻ ይነበረ ድሩይ ነበረ እንካብኡ ግን ነብርና ኣንበሳ ድኩላ ዝተፈለዩ ኣራዊታት ዓይሞም ክትረክብ ኢኻ እሞ ኣብኡ ምልክት ይኹን ካብኡ ሕነ ፅኢልዎ መልእክ እግዚኣብሄር ብሕልሚ ካብኡ ተጉዕዞም እንትመፁ ከምዚ ዝተባሃለ እቶም ተጠቐሱ ኣራዊታት ሃሪሶም ይረኽብዎም ኣብዙ እዚኣ ግዲ እያ ኢሎም ከፍ ኢሎም ፀሎት ገይሮም ቁሩ ስኻስ መፅኣቶም ይህርሱ እሞ ካብኡ መልእክ እግዚኣብሄር ነገናሞ ይስመፁ እዩ የማና ኢዶም ሃሰስ ኢድዎም የማና ኢዶም ሃሰስ ምስ በሎም እሳተ መለኮት ኮይናታ ኢዶም መብረቅ ለቢሳ ካብኡ ዝትርእዎ ኣለኹም ህንፃ እዚ እንተቕርብዎ ኣለዉ ሃምስን ዕላቐለጠሎም ብሰለስተ መዓልቲ ሃኒፀምዎ እዩ
እዚ ሃኒፀምቲ ያውቁዕ ከዓ ብዙሕ ዘመን ይቕመጥ እሞ እዚ ዘመኑ ብሻርሻይ ክፍለ ዘመን ብሃፀይ ገብረ መስቀል ዘመነ መንግስቲ እዩ። ካብኡ ብዙሕ ዘመን ተቐሚጡ ብ14 ክፍለ ዘመን ድማ ብሃፀይ ዘርኣይቆ ግዜ ኣኽሱም ከይዶም ናይ ቅዱስ ገብርኤል ቤተ ክርስትያን ዝሃነፅ ክወኒኦም ሞ ንዓ ኸዚ ድማ ነስ ንዓ መረቐለ ኢሎም የርእዎም በል 16 መዓልቲ የካቲት ሻርሻይ ወርሒ ብ14 ክፍለ ዘመን ክመፅእ እዮም ሞ እቲ ህዝቢ ግን ሰብሲብካ ኣፅንሐለይ መፅእ የሺ ኢሎም ካብኡ የንጉስ ቃል እንዲበቃል እዩ ኣብታ ተባሃልዋ ቆፀሮ መፅኦም ብ16 መዓልቲ ማለት እዩ ናብዚ ገዳም እዚ ናብዚ ቤተክርስትያን እዚ። ካብኡ እዚ ቤተክርስትያን እዚ ኩሉ ሪኦም ከም ዝኸዝርዎት ዝርእዎ ኣለኹም ንስኹም ሊቃውንቲ ሪኦም ድማ ወይ መዓልቲ ወይ ቀን እንዴታለቀን ዋልክ ወር ተባሂሉ መቼ ወቕየን ተባሂሉ ተቐሚጡ እኒአ ከዓ ስሙ ሻዕ ከዚ ካብኡ ዝተፈላለየ ወርቂ መስቀላት ይኹን ልብሰ መንግስቲ ይኹን ትሪእዎ ኣለኹምቱ ምንፃፋት ይኹንቱ መጋረጃ ናይና ከዝረኣዩ ናይ ዘመናዊ ተሸፊኑ ንበየነ ብውሽጢ ከዘማይ ንኡ መኽበሪ ንኡ ከይኣርግ ተባሂሉ ገበርያ ሰናያት መቼም ኣልቢሰምዎ እዮም በይ እቲ ታሪክነቱ እቲ ቀዳማይ ታሪክ ብታሪክ ይፅዋዕ ንስቱ ትሪእዎ ኣለኹም እዩ። ጉብልቲ እውን ይህቦምዎም ጉብልቲ ግን ንቶም መነኮሳት ኣብዙ ዘለዉ ዕውራት ሓንካሳት መሕደሪኻ እንትይብሉ ጉብልትታት ሂቦም ከይዶም ማለት እዩ። እቲ ጉብልቲ ኣብዚ ሎሚ ኣብዚ ቅያር ግዜ እዚ ተቐይሩ ነበረ ናይ ዝገዳም እዚ መሕደሪ ናይ መነኮሳት ተባሂሉ ዝመሕደሪ መሬት እውን መንግስቲ ኣሕዲጉ ድገባር ሂብዎ እዩ። እቶም መነኮሳት እውን ካብ ሃገሮም ንሽተን እሽተን እሽተ መሬት ሕጊ ኣለዎ ናባዕሉ ክዝማይ ቁሩቁሩ ተኸፊሉ እዩ ማለት እዩ። ብዙሕ ታሪክ ዘሎ ናይ ናሃፀይ ዮሃንስ ናይ ናሃፀይ ብኢደ ማርያም ወርቂ መስቀል እኒሆ ከዚ ድመነስ ናይ ባዕሎም ኣንገት መስቀሎም እኒሆ ናይ ስእለ በጉእ ማለት እዩ ናቶም ብፁእ ኣባታችን ዳንኤል ንሱ ከዚ ድማ መድሓኒት ይኹንኩም ኢሎም መድሓኒት ኮን ሻዕ ከዚ ዝሓፀብና እንተሓመምና ይፍውሰና። ሓደ ወርቂ መስቀል እኒኦም ዓብዪ ማለት እዩ። ካልኣይ እውን ወርቂ መስቀልና ኢዶም እኒኦ ካልኣይ እውን ምንፃፈ ጎዋጉ ዝኾነ ነገር እኒኦ መቀደሲ ብኣውደ ዓመት ወፅኡ ዝቅደሶ ማለት እዩ። ብካልኣይ እውን ናይ ክሳድም ዕንቃት እውን እኒኦ ሕፅበት ሓፂብካ እቲ ዕንቃት ላብ ዝኾነ ነገር ሸሓነ ንፁህ ሸሓነ ጌርካ ብንፁህ ሰብ ኮይኑ ኣብኡ ሕፅበት ተሓፂቡ ዝኾነ መኻናት ነገር ካብ ውድድ ዝኣበየን ሃማሂፅናለይ ተኸፍተ ነገር ለኣተን ዝኸፍት እኒኦ። ብዙሕ ባኣታት ናይ መነኮሳት እውን እኒሆ ዝተሰርሐ ዝተፈላለየ መሳቅል እኒሆ ከዚ ግን ዘመን እዚ ኣብ ዘመን እዚ ግን እንዳተዳኸመ ከይዱ ንነበሩ መነኮሳት እውን ሞቶም ሞይቶም ንስደት ዝኸዱ ከይዶም ንሕና ግን ኣብዚ መቼም ናይ ሞንከል ኣብቲ ሰብ ፈጣሪ ኣለምላቐመጠና ክሻብ ዕለት ሞትና ንፀኒሕ መ በባህላ ኣብዚ እናንክርትት ዘለና ምትርኢና ኣለኹ። እዛ ኣብዚ እኒአ ዝርያ ከባቢ ደማ እዚ ካብ 500 ብላዕሊ ኣከባቢ ብደጊ ይኹን ብውሽጢ ለይርእዩ መቃብራት እኒአዉ ማለት እዩ። ዝኾነ ኮይኑ ኣብ ላዕሊ እውን ከምቲ ዝተገፀ ጎደ እኒኦ ዓብዪ መፀለዮም መደቀሲ እኦም እውን እኒአ ላዎ ብህዝቢ እውን ክረአ እውን ይከኣል እዩ። እዚ ስኻትም ድማ ኣብዚ ኮንኩም ትሪእዎ ማለት እዩ እሞ ካብዚ ሓልዮም መፅሕፍቲ እውን ዮና ቀደም ጥንታዊ መፅሕፍትታት እውን እኒአ እዩ ማለት እዩ።